شالوم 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 بيتسب እግዚአብሔር አምላኽ ከመይ ሓዲርኩም ኣንዓኹም ሰላሕ ዲኔ ሎም ድማ ነዚ መዓልቲ ዝኸውን ናይ ብርሃን ቃል ሓቢርና ክንካፈል ኢና ሎም እንካፈሎ ቃል ኢየሱስ ክርስቶስ መን እዩ ኢየሱስ ክርስቶስ መን እዩ ስለ ኢየሱስ ክርስቶስ ብዙሓት ተዛሪቦም እዮም ስለ ኢየሱስ ክርስቶስ ብዙሓት ሃይማኖት ተዛሪቦም እዮም ብዙሓት ጸሓፍተ ተዛሪቦም እዮም ብዙሓት ሰባት ተዛሪቦም እዮም ዓለም ኩላ ተዛሪበያ ምኽንያቱ ክሕባእን ክሽፈንን ዘይክእል ዝገነነ ስም ናይ ኢየሱስ ስም ስለ ዝኾነ ነገር ግን እዚ ዓለም ኩሉ ብዝተፈላለየ መንገዲ እትዛረበሉ ጎይታ ክብሪ ንሱ መን እዩ ኢየሱስ ክርስቶስ መን እዩ ገለ ነቢይ ይብልዎ ገለ ሐዋርያ ይብልዎ ገለ ልኡኽ ይብልዎ ገለ ሰብ ይብልዎ እሱ ግና መን እዩ ክብርን እግዚአብሔር አምላኽ ይኹን ኢየሱስ ክርስቶስ ልኡኽ ዲዩ እዋ ሓቂ ንሱ ልኡኽ እዩ ንሱ ነቢይ እዩ ኢየሱስ ክርስቶስ ሐዋርያ ዲዩ እዋ ሓቂ ንሱ ሐዋርያ እዩ ኢየሱስ ክርስቶስ መልእኽተኛ ዲዩ እዋ ሓቂ ንሱ መልእኽተኛ እዩ ኢየሱስ ክርስቶስ ጓሳ ዲዩ እዋ ሓቂ ንሱ ጓሳ እዩ ነገር ግን ኣብዚ ጥራሕ ዘብቅዕ ኣይኮነና ኢየሱስ ማንነት ኣብ ንሱ ነቢይ እዩ እንተደኣ ደው ኢልና በትክክል ኢየሱስ መን ምዃኑ ኣይፈለጥናዮን ኢየሱስ ካብ ነቢያት ይበልጽ እዩ ኢየሱስ ካብ ሐዋርያት ይበልጽ እዩ ኢየሱስ ካብ ልኡኻት ይበልጽ እዩ ካብ ዝሕልፍ ዝበለ ማንነት ኣለዎ ኢየሱስ መን እዩ መጽሓፍ ቅዱስ ከምዚ ይብል ወንጌል ዮሐንስ ምዕራፍ 1 ቃል በመጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል ውን ኣምላኽ ነበረ أستوعلكم حازحوات إذا بمجمرتا نبرا إلو غليصو زلو قال نإيسوس كريستوس إذا بمجمرتا زنبرا هياو زخونه قال أب እግዚአብሔር أملاخ نيرو እሱ ኣብ ውሽጥ أملاخ ዝነበረ قال ናይ እግዚአብሔር እዩ ንሱ ካብ ውሽጥ أملاخ ዝወፀ قال እቲ ህያው أملاخ እዩ እዚ ጥራሕ ግን ዘይኮነ እሱ ባዕሉ قال እቲ ህያው أملاخ ዝነበረ ጎይታ እሱ ባዕሉ ድማ አምላኽ እዩ ስለዚ ኢየሱስ ክርስቶስ እቲ ህያው ቃል ስጋ ዝኾነ ማለት እዩ እቲ ህያው ቃል ስጋ ዝኾነ ኢየሱስ ክርስቶስ እቲ ቃልቲ ንሱ ህያው አምላኽ እዩ ኢየሱስ ክርስቶስ ቃል ኮይኑ ቃል ስጋ ኮይኑ በደና ማርያም ቅድመ ምውላዱ ህያው ንዘል ዓለም ዝነበረ መጀመርታን መወዳእታን ዘይብሉ መፍጡር ዘይኮነ ነገር ግን ፈጣሪ ኮይኑ ዝነበረ ካብ ስላሴ ሓደ አካል ዝኾነ ወልድ ተባሂሉ ዝተጸውዐ ቃል ተባሂሉ ዝተጸውዐ ካብ ውሽጢ አቦ ዝወፀ ቃል እግዚአብሔር አቦ ዝኾነ ነገር ግን ንሱ ባዕሉ ድማ አምላኽ ዝኾነ እዩ ኢየሱስ ንዘል ዓለም ጎይታ እዩ ስለዚ ኢየሱስ ክርስቶስ አምላኽ እዩ ኢየሱስ ክርስቶስ ነብይ ጥራሕ ኣይኮነን እቲ ስጋ ኮይኑ በደና ማርያም ዝተወለደ ኢየሱስ ቅድሚ ስጋ ኮይኑ ካብ በደና ማርያም ምውላዱ መን ይነርሱ ከምኡ ዓይነት ኣዋላልዳ ማንም ኣይተወለደን ኩሉ ካብ ዘርኢ ሰብ ይወጽዩ ንሱ ግን ካብ ዘርኢ ሰብ ንምንታይ ዘይወጸ ምኽንያቱ ንሱ ናይ ሰብ ዘርኢ ስለ ዘይኮነ ንሱ ናይ ሰብ ፈጣሪ ስለ ዝኾነ እዩ ንመጀመርታ ግዜ ዘደንቕ ኣዋላልዳ ኣብ ምድሪ ዝተረኣየ ናይ ጎይታና ኢየሱስ ክርስቶስ እዩ እዚ ኣዋላልዳ ቅድሚ ሕጂ ተረኣየን ብሕጂውን ኣይክረኣይን እዩ ንምንታይ ተተባሃለ ከም ኢየሱስ ቅድሚኢ ነበሩን ከም ኢየሱስ ድሕሪኢ ኸኣ ኣይክመጹን እዮም ዋይ ተተባሃለ እሱ አምላኽ ስለ ዝኾነ አምላኽ እዩ ስጋ ኮይኑ በደና ማርያም ተወሊዱ እቲ ካብ በደና ማርያም ስጋ ኮይኑ ዝተወለደ ቃል ህያው አምላኽ ንሱ ነታ ዝተወለደላ ማህፀን ፈጣሪ ኣይነሩ ነገር ግን ናብ ምድሪ ክመጽእ ስለ ዝነበሮ ካብ ናይ አምላኽነቱ ናብ ናይ ሰብ ደረጃ ይወሪዱ ማንንም ናብ ምድሪ ከኣቱ ዝግብኦ ስጋ ክለብስ ስለ ዘለዎ እቲ ህያው ቃል ግዴታ ነትሱ ዘውጽኦ ሕግ ተኸቲሉ ስጋ ኮይኑ በማህፀና ዴና ማርያም ናይ ፍጥረት ዋጋ ንምኽፋል ናብ ምድሪ መጽዩ ስለዚ ኢየሱስ ቅድሚ ስጋ ኮይኑ በዴና ማህፀን ማርያም ምውጽኡ እሱ ፈጣሪ ኩሉ ዓለም ህያው አምላኽ እዩ መጽሐፍ ቅዱስ ከምዚ ይብል ክብርን እግዚአብሔር አምላኽ ይኹን ቀጽሉ ከምዚ ይልዎ
ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ርኢኹም ኣሕዋት ኩሉ ብኢየሱስ ክርስቶስ ይኾይኑ ስለዚ ኢየሱስ ክርስቶስ ፈጣሪ ኩሉ እዩ ኢየሱስ ክርስቶስ ጀማሩ ኩሉ እዩ ኩሉ በኢየሱስ ክርስቶስ ይተፈጢሩ ብዘይ ኢየሱስ ክርስቶስ ዝተፈጠረ ነገር የለን እቲ አማእከል አይሁዳውያን አማእከል ህዝቢ ከም ሰብ ተራ ኮይኑ ዝማላለፍ ዝነበረ ጽራብ ዕንጨይቲ ገይሮም ዝፈልጥዎ ዝነበረ ንሱ ካብኡ ዝሐለፈ ኢኒሩ ንሱ ካብ ምጽራብ ዕንጨይቲ ዝሐለፈ ካብ ሰብ ምዃን ዝሐለፈ አማህፀን ማርያም ቅድሚ ምምጽኡ ፈጣሪ ሁሉ ኮይኑ ዝነብር ዝነበረ ሕያው አምላኽ እዩ ስለዚ ኢየሱስ አምላኽ እዩ ኣብትብል ደረጃ እንተ ዘይበጽሕና ኢየሱስ بتخكل عين فلطانينا متحف قدس كمزي فيليب معراف كلتا هاليلويا فيليبي معراف كلتا كابتا أصحى مشتا أتي أب كريستوس يسوس زنبرا حساب أباخاتكم يهاللخم نسو بملك أملاخ نسو نتمعر أملاخ مخانو كم من زع عير عيون نتمعر أملاخ مخانو كم من زع عير عيون which means اسو هياو أملاخ سلازخونه إيو معر أملاخ مخانو كم من زع عير عيون رؤسو كسع موت أتحته كسع موت عم مسكالو قادة أتعززه أبتقصي شو عته ملك عبارة وسيدو رؤسو أحسره سبون مسألة بنبراتو كم سب كوينو ترخبه اتنسب زمسله بنبراتو كله كم سب كوينو زترخبه غويتانا ኢየሱስ ክርስቶስ ካብቲ ማዕራ አምላኽ ዝኾነሉ ክብሪ እዩ ናብ ዘደረጃ ዝወሪዱ ስለዚ እሱ ቅድም ከም ሰብ ኮይኑ መርካቡ ማን ይነሪ እትሕቶ አምላኽ ስለዚ ኢየሱስ ክርስቶስ ፍጹም አምላኽን ፍጹም ሰብን ኮይኑ ኣብ ምድሪ ዝማላለስ ዝነበረ ሕያው እግዚአብሔር እዩ መጽሐፍ ቅዱስ ከምዚ ይብል ዕብራውያን ምዕራፍ 1 ዕብራውያን ምዕራፍ 1 አምላኽ ብዙሕ ሰአን በብዙሕ መንገድን ቀደም ነቦታትና በነቢያት ገይሩ ምስተዛረቦም ኣብ ዘንድ ሓሮት መዓልታት ንዓና በቲ ወራሱ ኩሉ ዝገበሮ ብኡውን ዓለም ዝፈጠረ ወዱ ገይሩ ተዛረበና ሪኢኹም እግዚአብሔር አቦ ብዘይ ቃሉ ምንም ገይሩ ይፈልጥን እዩ ቃሉ ድማ ኢየሱስ በዓል እዩ ስለዚ ብዘይ ኢየሱስ ክርስቶስ ምንም ዝተፈጠረ ነገር የለን እዚ ኖርማል ሰብ ጌርና ንወስዶ ዝነበርና ኢየሱስ ከምቶም ካልኦት ነቢያት ጌርና ንግምቶ ዝነበርና ኢየሱስ ካብኡ ሕልፍ ዝበለ እዩ ንሱ ነብ ጥራሕ አይኮነን ንሱ ሐዋርያ ጥራሕ አይኮነን ንሱ ካብ ድንግል ዝተጠነሰ ጥራሕ አይኮነን ንሱ ፈጣሪ ሁሉ ሕያው እግዚአብሔር እዩ ኢየሱስ ሕያው አምላኽ አምዃኑ ፍልጠትና እንተ ዘይበጽሑ بتخكل نيسوس عين فلطانينا نبي إطرحيلنا دوتيلنا بتخكل نيسوس عين فلطانينا مصحف قدس كم زيبل نسو ناي كبرو نصبراق قرص بحري ان كله كلون بحيل قالو تصويرو كلوس من صحاتياتنا مسغبره اب لعلي اب يمان غرما تقمطه كابتم ملائختي بزح زبلت سم بزورسو متن كسع كند زكاباتاتهم بلصه ኢየሱስ ክርስቶስ ካብ መላእኽቲ ሕልፍ ዝበለን ኣዝዩ ዝበለጸንዩ ምኽንያቱ ካብ መላእኽቲ ዝበልጽ ፈጣሪ ኢየሱስ ክርስቶስ እዩ ስለዚ ኢየሱስ ካብ ሰብ ይበልጽ እዩ ካብ ነቢያት ይበልጽ እዩ ካብ መላእኽቲ ይበልጽ እዩ ካብ ልኡኻት ይበልጽ እዩ ምኽንያቱ ንሱ ጀማሩ ሁሉ ፈጣሪ ሁሉ ሕያው አምላኽ እዩ ኣብ ሓደ ወቅት ግን እቲ ሕያው ዝኾነ ናይ እግዚአብሔር ቃል ስጋ ኮይኑ በማህፀና ዴና ማርያም ንምድሓን ፍጥረት ናብ ምድሪ ተገሊጹ ስለዚ ኢየሱስ ካብ ዴና ማርያም ክወጽ ኸሎ ጥራይ ትፍለጥዎ ብኸመይ ናብ ዴና ማርያም ማህፀና ኣትዩ ቅድመ ኣብ ማህፀና ዴና ማርያም ምእታውኸ ንሱ መን ነይሩ ንሱ በኃይል መንፈስ ቅዱስ ኣብ ማህፀና ዴና ማርያም ስጋ ዝኾነ ሕያው ናይ እግዚአብሔር ቃል እዩ تقال سغا خونه ጸጋን ሐቅን መልኢዎ ድማ ኣብ መንጎና ሓደረ ኢየሱስ ክርስቶስ ፈጣርን አምላኽን መድሓንን እዩ ካብ ኩሉ ድማ ንሱ ይበልጽ ሻሎም